እግረ መንገዱ እኮ ጅምር ኣቢልዋ ነይሩ። ክልቴኹም ብመጉዳእቲ ትሳቐዩ ዝነበርኩም ተጻወትቲ ኢኹም። ንኣብነት ከምቲ ኣቐዲምና ክነዕልሎ ዝጸናሕና የማናይ ወገን ናይ ዓንካር ዓንካሪትካ ማህረምቲ ኣለካ። ከምኡ እውን ብተደጋጋሚ ማህረምቲ ኩዕሶ ትሕዝ ስለ ዝነበርካ ንስኻ እውን ከምኡ ማህረምቲ ኣለካ። ብዝበለጸ ግን ኣብ ዞባ ማእከል ዝካየድ ዝነበረ ኩዕሶ እግሪ ናይ ሃገርና ዳርጋ መብዛሕትኡ እዋን ዝሳቐዮ ዝነበረ እዘን ኣብ መንጎ ክልተ ኣስላፍካ ዘሎ ኣብ ከባቢ ሕፍረትካ ዘሎ ክልተ ናይ ጨዳል ወገን ኣብኡ ናይ ምትሓዝ ናይ ሃምስትሪንግ ዝበሃል ብእንግሊሽ ኣብኡ ጸገም ነይሩ። ብዙሓት ተጻወትቲ ካባኹም ጀሚሮም ከ ተሳቒዮም። እንታይ ክትብሉ ትኽእሉ ብዛዕባ እዚ? ኦ፣ ትኽክል ኣለኻ። ሓደ ግዜ ኣብቲ ናይ ዞባ ማእከል ጸወታ ብዙሕ ሰብ ይተሓዝ ነይሩ። ብኸመይ እዩ ይተሓዝ ዋላ ሰብ እኳ ኣይፈልጦን እዩ። ግን እናቱ ግምታትካ እዩ ነቲ ናይ ዓንካር ኣካየድካ ልክዕ ከምዚ ጽኪ እዩ ድሕዘካ። ኣብዚ ናይ ክሳይ ኣነ ንገዛ ርእሰይስ መጀመርያ እታ ሕርምጽ ድበልኩላስ ዓመት ሙሉእ ተታሒዘ። ዓመት ሙሉእ ኢንዶሲን እንዳበላዕኩ ጸወት ነይረ። ሕጂ ካበይ ምዃኑ ኣይትፈልጦን ኢኻ፣ ግን ሰብ ነናቱ ርእይቶ ሂብዎ እዩ። ገሊኡ ስትሬሽን ክትወስድ ከለኻ መድሃኒት ግን ይሕሸካ ነይሩ እቲ ይድንዝዘልካ እዩ። እቲ መድሃኒት ሕጂ ኢንዶሲን ዝበዝሕ ግዜ እንታይ እዩ ዝገብረካ? ምስ ዝተወሰነ ሰዓታት የደንዝዘካ እሞ ትጻወት። ድሕሪኡ ግን መሊስካ ናብኣ ኢኻ ትምለስ። ዱክለፌን ማለት እዩ ክሳይ ትገብሮ። ክልቲኡ ሓንሳ ሓንሳ ሰወረ ዱክለፌንን ኢንዶሲንን በሊዕካ ትጻወተሉ። ኣነስ ብኸምኡ ጻወት ነይረ፣ ዓመት ሙሉእ ይጻወት ነይረ። ጠንቁ መጽናዕቲ ዝገበረሉ ሰብ የለን፣ ግን ገሊኡ ስትሬሽን ስለ ዘይገበርካ ኢኻ፣ ገሊኡ ማይ ዝሑል ስለ ዝሰተኻ ኢኻ ራስ ውዒኻ ከለኻ፣ ገሊኡ ካብ ኮንዲሽን ይብለካ፣ ገሊኡ ወላ ሓንቲ ዝገብሮ ናይ ባባ ያሮ ዕላል ትዝክራ ከምዚ ተታሒዙ ከይዱ ናብ ሓደ ኪባዊ ሓኪም። ሕጂ እታ ናታ ክሳይ ጸገም እንታይ እያ? ሓንሳእ በዚ ትመጸካ፣ ሓንሳእ በዚ፣ ሓንሳእ ከኣ በዚ ናይ ድሕሪት እያ ትኸደካ። ዌር ይብሎ ባባ ያሮ ከኣ ሄር፣ ዌር ይብሎ ሄር፣ ሄር። ሕጂ ንባባ ያሮ ኩሉ ግዜ እንታይ ንብሎ ነርና? ዌር፣ ሄር፣ ሄር። ደሓር ብቻ እቲ ትገብሮ ትሬኒንግ፣ እቲ ክስታይ ገለ ሓቂ ዘረባ ዝተጸንዐ ኣይኮነን። እዚ ከማን ንሶም ዝፈልጡ እናነበሩ ምሻሎ እዚ ተመክሮ ዝነበሮ እምበር ክስታይ ኣይኮኑን ነይሮም። ሓኪም ናይ ጋንታ የለን ድዩ? ሓኪም ናይ ጋንታ ሽዑ ናብ ዝለዓለ ሕክምና ከብጽሓካ ዝኽእል ኣካል የለን ድዩ? ንኣብነት ዓበይቲ መወከሲ ሆስፒታላት ኣለዋ። ብጣዕሚ ደስ ዘኪረ ሓኪም ክትብል ከለኻ ሲ እቶም ናይ ተን ጋንታታት ሓኪም ዘኪረ እዩ። ዝኾንኩ ድብለካ ዘሎስ ዓቢ ሰብኣይ እዩ። ማይን ክሳይን ጥራይ ሒዙ ዝመጸካ ናብቲ ማእከል ወዲ ባሻይ ንገዛ ርእሱ ዓቢ ሰብኣይ እዩ። ወዲ ባሻይ እንድሕር ክሳይ ሕጂ ነዚኦም እየ ክዝክሮም ጸኒሐስ እዚኦም እንታይ እዮም ክገብሩ? ባዕሉ ወዲ ባሻይ ደሪዞም ካ ጥራይ ክትኣትዉ ትኽእል እምበር ክስታይ የብሎምን። እዚ ሓኪም ናይ ብብቕዓት ክሳይ ገይርዎ እዩ ሓኪም ናይዛ ጋንታ ኮይኑ ትብሎስ የለን። ኖ፣ ናብ ካልእ መወከሲ ሆስፒታል እንታይ ይሰድኹም እንዲዮም? እዎ፣ ትኸይድ ኢኻ እኮ። ዋላ ኣብቲ ናይ ዓቢ ሕክምናታት እኳ ትኸይድ ኢኻ። ንኣብነት ኣብ ኣዕጽምቲ መስበርቲ ገለ ተለካ ኣብ ዓድና ጸገም የብሉን። በዓል ሓዲበስ ሕክምና ደሓን እዩ። ይጽግኑ። ይጽግኑ። ግዜያዊ ክሳይ ግን የለን። ግዜያዊ። ከምዚ ዝብለካ ግን መተ ናይ ጋንታታት ዘሎ ሓኪም ሕጂ ሪፈር ኢኻ ትበሃል ምሽ? ሪፈር ከዓ ብናይ ኣሃዶኻ ወረቐት ኬድካ ከም ተራ ክስታይ ኢኻ ትብል እምበር ከም ስፖርተኛ ገለ ኣይኮንካን። ከም ብኣሃዶኻ ኢኻ ትሕከም። ከም ኖርማል ሕክምና። እተን ጋንታታት ግን ኣብኡ ገሊአን ቲፎዞኦም ዝነበሩ ነዊሕ ዓመት እዮም ሓኪመን። ገሊአን እዚ ተማሂሩ እኳ እዩ ወረቐት ኣለዎ እዩ ዝቐደማይ ሓኪም ናይዛ ጋንታ ኢልና ኣነ ዝዝክሮ እዩ። እዚ ኩሉ ዓመታት ተፃወትኮ ኣድራሻ ትዝክር ድሕሪ ኮንካ ከዓ ክሳይ ግበር። ስለዚ ኣብዚ ላዕሊ መግለፂ እንታይ ክትህብ ትኽእል? እዋ፣ ማለት ከምዚ ዝብሎ ዘሎ ሓኪም ኢልካ እንዲኻ ሓንሳብ ብክሳይ ጌርካ ናስዒካና፣ ናትና ሕጂ ኳንኩ እዩ ነይሩ። ኳንኩ ናይ ሓኪም ኣይኮነን፣ ወላ ሓንቲ ክሳይ የብሉን። ኣብ ሜዳ እግርኻ ተሃሪምካ ርእስኻ እዩ ማይ ይደፍስሰልካ። ከምዚ ረስኒ ምሽ ብለካ ገለ ሕማም ምጸካ ከምዚ ኢለን ይደፍስሰልካ ኣዴታትካ ባህላዊ ክሳይ። በዚ ተሃሪምካ እግርኻ እንዳሓዝካ ኩላ ማይ ኣምጺኡ ተስ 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 ይብለካ። ሕጂ በዓል እዚኦም እዮም ነይሮም። ወላ ሓንቲ ናይ ትምህርቲ ናይ ሕክምና ክሳይ ዘይብሎም መለስቲ ኩዕሶ ኸ እዮም። ናይ ክሳይ ሓካይም ኣይኮኑን። ግን ከምዚ ዝኣመሰለ ዓበይቲ ጋንታታት ከለዋ ኣዝየን ዓበይቲ ጋንታታት እየን ናይ ሃገርና ሰን እየን። ሓደ ሓኪም ኖርማል ክቆጽራ ዘይምኽኣለን ኣብ ሕጂ ኮንካ ሽዑ ኣይርዳእካን እዩ። ኣይትሓስቦን ኢኻ። ኣብ ሕጂ ኮንካ ክትሪኦ ከለኻ ግን ሲ ብዙሓት ሓካይም እዮም ነይሮም ሽዑ። ብበዓል ካንኩ፣ ብበዓል ወዲ ባሻይ፣ ብበዓል ሙስጠፋ ናትኩም። በዚኦም ክትከይድ ከሎ ሓኪም ሲ ከመይ ኩሎም ዓበይቲ እዮም። ናይ ህንፃ ዝነበሩ ኣቦይ መን እዮም ዝበሃሉ ነበሩ? ኣቦይ መለስ። ገለ መለ እዮም ነይሮም እዚኦም። ናይ ተስፋ ከዓ ነይራ ሓንቲ ሰብኣይ ከዓኒ። ሕጂ ካብ 60 ዓመት ንላዕሊ፣ ካብ 65 ዓመት ንላዕሊ እዮም ነይሮም እቶም ሓኪም ዝበሃሉ ናይ ጋንታታት። ወላ ሓንቲ ተሃሪምካ ወላ ሓንቲ ክገብሩካ ዘይክእሉ ሰባት እዮም ነይሮም። ስለዚ እታ ሓኪም ትብል ክሳይሲ ኣባና ኣይትሰርሕን እያ ነይራ። ኣይነበረትን። ሕጂ ከማን ናይ ሓባር ሕቶ እያ። ካብ ኩዕሶ እግሪ እንታይ ረቢሐ ትብል ዓብደላ? እዋ፣ ካብ ኩዕሶ እግሪ እንታይ እዩ? ኩዕሶ እግሪ ረቢሐ ትብሎ ፍቕሪ እዩ በቃ። ምስ ሰባት ሌላ፣ ምስ ሰባት ምቅርራብ፣ እስኻ ብዝገበርካዮ ነገራት ሰባት ክትሕጎሱ ክትሪኦም ከለኻ፣ ንኣብነት እስኻ ጋንታኻ ተዓዊታ ኩልኻ ሓንቲ ተፃወት ኣለኻ። ቲፎዞኻ መፂኦም ክሓቑኻ ክሕጎሱኻ ከለዉ ካብዚ ንላዕሊ ዋላ ሓንቲ፣ ካብዚ ወፃኢ ካብ ኩዕሶ ዋላ ሓንቲ መኽሰብ የብላን። ስለዚ ብሕልፊ ናይ በቃ ፍቕሪ እዩ በቃ፣ ካልእ ዋላ ሓንቲ ነገር የብሉን። ተሳዒርካ ምሳኻ ሰብ ክጉህ ከሎ፣ ሓደ ሓደ ግዜ እኳ ጎል ስሒትካ ከይደቀስካ ትሓድረሉ እዋን ኣሎ። ምክንያቱ ናይ ክንደይ ሰብ ሓጎስ ኢኻ ክሳይ ጌርካ ዘለኻ። ሕጂ ኣብዚ ሓጎስን ኣብዚ እዩ ዘሎ እቲ ናይ ኩዕሶ ፍቕሪ። ደሓር ዋላ ሕጂ ናይ ኤርትራ ጽቡቕ ነገሩ እንታይ መሲልካ? ኣብ ሓደ ስለ ዘለኻ ኩልኻ፣ እታ ምስ ቀይሕ ባሕሪ ዘሎ፣ ምስ ገለ ዘሎ ገለ፣ ኩሉ ፍቕሪ እዩ። ኣብ ሓዘንካ፣ ኣብ ሓጎስካ፣ ኩሉ እቲ ስፖርተኛታት ጋንታታት፣ እዚ እቲ መኽሰብ፣ ዓቢ መኽሰብ ኣብ ኤርትራ እዚኣ እያ። ካልእ ከም ስፖርተኛ እየ እሞ ከምዚ ኮይነ እየ ኢልካ ክስታይ የለን። ማለት ከም ሰብ በጺሕካ ወይ ብጋንታ ገለ ትገይሽ ኢኻ፣ መገሻታት ዓድታት ክትርኢ ትኽእል ኢኻ። እዚ ከም ተወሳኺ እዩ። እቲ ቀንዲ መሰረቱ ግን በቃ ንሰባት ክትኣቱ ከለኻስ እስኻ ብትገብሮ ነገርስ ሰባት ክሳይ ንኸይትገብር ኢኻ ትጥንቀቕ። ቀንዲ ውፅኢትካ እቲ መወዳእታ ትሪኦ ማለት እዩ ድሕሪ 90 ደቂቕ። ብጣዕሚ ጽቡቕ። ፊሊሞን ከ? ካብ ኩዕሶ ትረኽቦ ረብሓ እኮ ብዙሕ ኣይኮነን። ግን ካብ ውልቃ እንታይ ረቢሕካ? ሰብ ከሲበ ኣነ፣ ሰብ ረኺበ። ኣዝዮም ብዙሓት ሰባት ማለት እዩ። ሽዑ ኣብቲ ግዜ እቲ ንሕና ዝነበርናሉ ሰብ ስታድዮም ብዙሕ ሰብ እዩ ዝኣቱ ነይሩ። ብመንጽሩ ከምቲ ናይ ተስዓታት እኮ ይኸውን እምበር ኣብቲ ዝነበርናሉ ካብ 2000 ክሳብ 2006 7 ዝነበረ ኣዝዩ ብዙሕ ሰብ እዩ ዝኣቱ ነይሩ። መጀመርታ እዚ ሰብ ክትኸስብ ማለት እዩ። ቁሩብ ተፈላጥነት ኣጥሪኻ ኣለኻ ማለት እዩ። ካብኡ ሓሊፍካ ከዓኒ ፍቕሪ፣ ናይ ጋንታኻ ፍቕሪ፣ ናይ ጋንታኻ ጥራይ ዘይኮነ ከዓ ናይ ሙሉእ ኣብ ሊግ ኣስመራ ዝፃወቱ ነበሩ። ከምዚ ትሬን ሲ ኣይትፀልኦን ኢኻ። ሰኑ ረቡዕ ዓርቢ እያ። እታ ሰኑ ረቡዕ ዓርቢ ከዓ ሙሉእ መዓልቲ ምስኦም ኢኻ ትውዕል። እሞ ከዓኒ ከይተባኣስካ ሙሉእ መዓልቲ ሓደ ሓደ ግዜ ተሃርፎ ከምዚ ካብኦም ክትፍለይ ከለኻ ሲ ንሕና ሕጅስ ከምዚ ዝበልኩኻ ኣስመራ ቢራ ካብ ቀደም ኣሎ ናይ ጋንታታት ክሳይ ኣሎ፣ ሰረት ኣሎ። ተዋዘይቲ፣ መስሓቓት፣ ገለ መለ እንድሕን ጸኒሖም፣ እቲ ብትሕቲኡ ዝመጽእ እውን ናቶም፣ እቲ ሰብ፣ እቲ ተጻዋታይ ሲ፣ ቅድሚ ሕጂ በዓል ያሲን ነይሮም፣ በዓል ፓቸ ነይሮም። ምስኦም ንዖም ዘርከብሎም ከዓ በዓል ባጆ፣ በዓል ጃክ፣ በዓል ወዲ መሓሪ ነይሮም። ሕጂ እዚኦም ካብኦም ወሲዶም ኣለዉ። ዝኾነ ጭርቃን ጸወታ ፍቕሪ ወሲዶም ኣለዉ። ንሕና ዘርከብናሎም ከዓ በዓል ጃክ እዮም። በዓል ጃክ፣ በዓል ኣንቶኒዮ፣ በዓል ወዲ ጽገ፣ በዓል ወዲ መሓሪ፣ በዓል ፊያካ እዮም። እዚኦም ከዓ ንዓና ከዓኒ ተጫረቕትን ተፋቐርትን እዮም ጸኒሖምና። ነዚኦም ሒዝና ንዖም መሲልና ኢና ከዓ ንሕና ኸድና። ስለዚ ኣብታ ጋንታ ክንመጽእ ከለና ንሕና ሲ ሰዓት 9 ካብ ገዛ ትወጽእ ትሬን ኢልካ። ሰዓት 9 ወጺኻ ግን ሰዓት 5፣ ሰዓት 4 ካብ ገዛ ትምለስ። እምበርከስ ኣብ ትሬን ኣለኻ 2 ሰዓት፣ 3 ሰዓት። ካብ ትሬን ወጺኻ ከዓኒ ኣብ እንዳ ኣስመራ ቢራ ኢኻ ትሕጸብ። ካብኡ ተሓጺብካ ንሓማሴን ሬስቶራንት ኢኻ ትኣቱ። ክንደይ ሰዓት ኣለካ ኣይትፍለይን ኢኻ። ሙሉእ መዓልቲ ብሓንሳብ ኣለኻ። ኣብኡ ሽዑ ትውዕሎ ሰሓቕን ጸወታን፣ ተሕልፎ ጭርቃን፣ እንዳሓለፍካ ኣብ መገዲ እንዳኸድካ ኩልኻ ገለ ትገብሮስ፣ እዚ ፍቕሪ በቃ ከሲባ። እታ ሓንቲ ኣብ ኩዕሶ እንኳዕ ጀመርኩ ኢልካ ከሲበ ትብለላስ፣ እዛ ፍቕርን ሰብ ከዓኒ በዚአን ይገልጸና፣ እዚአን ከሲበ ዝብል። ኦኬ፣ ጽቡቕ። ሕጂ ቅልጥፍ ቅልጥፍ ኢልኩም ክትምልሱለይ ክሓተኩም እየ። ትፈትዋ ጋንታ ካብ ናይ ሃገርና ማለት እዩ፣ ተድንቓ ጋንታ? ኣልታሕሪር። ኣስመራ ቢራ። ተብልጾ ወይ ከዓ ትፈትዋ ኣሰልጣኒ? ድፈትዋ ኣሰልጣኒ ተኾስኪሱ ወሳኝ ዝገበረኒ ናብ ቀዳማይ ዲቪዥን ክኣቱ ንብዙሕ ዓመታት ዝኮስኮሰኒ ወዲ ኣርባዕተ እዩ። ግርማ። ግርማ ኣብርሃ። ግርማ ኣብርሃ። ተድንቖ ተፃዋታይ? ካብ ዓድና ማለት? ካብ ናይ ዓድና ይኹን። ኦኬ። ካብ ናይ ዓድና ዘድንቖ ተፃዋታይ ኤፍሬም መለስ። ቴድሮስ ነጋሽ ሰላም ቢኒ። እሺ፣ ጽቡቕ። ኣረ ኣብ ሓደ እኮ ኣይተራኸብኩምን ኣለኹም፣ ኩለኹም ነንተፈላለየ ክስታይ ኢኹም ሂብኩምኒ። ጽቡቕ። ካልእ ብምቕጻል እንታይ ክሓተካ ደልየ ዓብዳሊ፣ ኣብ ክለብ ኣልታሕሪር ን9 ዓመት ምስ ጸናሕካ ብድሕሪኡ ናበይ ኣቢልካ? ምስ ክለብ ኣልታሕሪር 9 ዓመት ክፃወት ከለኹ ዳርጋ ከባቢ ሸውዓተ ዋንጫ ምናምን ዝኸውን ጽቡቕ ናይ ግዜ ምስ ክለብ ኣልታሕሪር እውን ክልተ ግዜ ሓንሳእ ንኬንያ ሓንሳእ ንታንዛንያ ከይደ ማለት እዩ። እታ ክሳዕ ሕጂ ዘዋሪት ዋንጫ ዞባ ማእከል ክሳዕ ሕጂ ኣልታሕሪር እያ ጠርኒፋታ ዘላ ከም ዝመስለኒ፣ ካልእ ኣይመስለንን። ንኣስታት 9 ዓመት ዝኣክል ምስ ዓባይ ክለብ ኣልታሕሪር ድሕሪ ምጽናሕ ናበይ ክለብ ኣቢልካ? ያው 9 ዓመት ምስ ኣልታሕሪር ምስ ተፃወትኩ፣ ምስ ኣልታሕሪር ኣብቲ ናይ ምንዋሕ ኮንትራት ስለ ዘይተሰማማዕና፣ ናብ ክለብ ሲሚንቶ ከይደ ማለት እዩ። ናብ ክለብ ሲሚንቶ፣ ኣብታ ዓመት እቲኣ ከቢድ እዩ ነይሩ ማለት ክለብ ሲሚንቶ ከይድካ ካብ ኣስመራ ንባፅዕ እሞ ከዓ ሰለስተ መዓልቲ ኢኻ ትገብር። ዳርጋ ገዚስ ትሬኒንግ ከይገበርና ንፃወተሉ እዋናት ነይሩ። ነይሮም ካባይ ምምሳይ ማለት ካብ ኣስመራ ከይዶም ንባፅዕ ዝፃወቱ ማለት እዩ። ድሕሪ ናይ ሓንቲ ዓመት ፀወታ ምስ ሲሚንቶ ኣብታ ካልኣይ ዓመት ሊግ ስለ ዝተቋረፀ ካብ ክለብ ሲሚንቶ ናብ ክለብ ኣዱሊስ ተሰጋጊረ ማለት እዩ። ኣብ ክለብ ኣዱሊስ ሓደ ዓመት ምስ ተፃወትኩ፣ ሕጂ ብዙሕ ክነውሓና ክእል ብዙሕ ምዘርዘርክዎ ግን ትርጉም የብሉን። ናብ ክለብ ቀይሕ ባሕሪ ተፀንቢረ። ድሕሪ ሓንቲ ዓመት ናብ ክለብ ቀይሕ ባሕሪ ምፅዋተይ ከዓ ናብ ክለብ ሲቲ ሰንተር ከይደ ማለት እዩ። ክለብ ሲቲ ሰንተር ኣብቲ ፍርቂ ዓመት ዳርጋ ቀዳማይ ጅሮን ምስ ተፃወትኩ ብሕማም ምኽንያት ትክሳ ገይረ እየ ማለት እዩ። እቲ ዓመት ኣቋሪፀ ኩዕሶ ምፅዋት ማለት እዩ። ኩዕሶ ምፅዋት ምስ ኣቋረፅኩ እቲ ሕማመይ ምስ ኣብታ ዓመት እቲኣ ሲቲ ሰንተር ተመሊሳ ናብ ካልኣይ ዲቪዥን ተመሊሳ። ናብ ካልኣይ ዲቪዥን ከዓ በቲ ዘለና ዕድመን በቲ ዘሎ ሰብ ክፃወት ስለ ዘይንኽእል ዳርጋ ንኩሉ ሰብ መሰናበቲ ሂቦሞ ኣነ ኦልሬዲ ቀዲፈ እየ ወፂአ ነይረ። ደሓር ካብቲ ሕማመይ ቁሩብ ምስ ሓሸኒ ክለብ ኣልሂላል ናይ ከረን ማለት እዩ። ምስቶም ኣብኣ ነበሩ ኮሚተ ይፅውዑኒ እሞ ኮፍ ካብ ትብል ሲ ምሳና ደይ ትፃወት እንዳመፃኻ ተፃወት ኢሎም። ሕራይ ኢለ ከዓ ምስ ክለብ ሲሚንቶ ምስ ክለብ ኣልሂላል ክሳዕ እታ ናይ መወዳእታ ናብ ዝመፃኹላ ማለት እዩ። ፋይናል ጌም ንዋንጫ መን ወሰደ? ምስቲ ናይ ሰላም ግዜ ናይ ኢትዮጵያ መፅያነ ኣብዚ ከይደ። እታ ፋይናል ፀወታ እታ ጋንታ ተፃዊታ ተዓዊታ እታ ዋንጫ ወሲድናያ። በዚ መንገዲ ከመስግኖም ደሊ ኮሚተ ኣልሂላል ንገዛና እታ ንዓይ ትግባእ ወርቂ መዳልያ ክስታይ ገይሮም ማለት ኣብቲ ናይ ሂላል ዝፃወተሉ ነበርኩ ግዜ ሳልሳይ ኮኸብ 16 ጎላት እየ መዝጊበላ ንጋንታ ኣልሂላል። ሳልሳይ ዝበለፀ ጎል ኣመዝጋቢ ተባሂለ ክስታይ ኮይነ ማለት እዩ። ድሕሪኡ ናብዚ ኣዲስ ኣበባ ኣለኹ። ነዚ ይመስል ታሪክ ናይ ኩዕሶ። ኦኬ፣ ጽቡቕ። ሕራይ፣ ካብ ታሪክ ኩዕሶ እግሪ ኤርትራ ካብቶም ብብዝሒ ጋንታታት ዝቐየርኩም ከምኡ እውን ብብዝሒ መሰጋገሪ ገንዘብ ዝወሰዱ ካብኦም ሓደ ኢኻ። ስለዚ እንታይ እዩ እቲ ምኽንያት ካብ ጋንታ ናብ ጋንታ ዘሰጋግረካ ዝነበረ? ምኽንያቱ ካብታ በዓል ውዕለትካ ዝነበረት ከምኡ እውን ካብ ግዜ ህፃንነትካ ኣትሒዝካ ደጋፊኣ ዝነበርካ ኣልታሕሪር ክትፋኖ እንታይ እዩ ደሪኺካ? እዎ፣ ምስ መጀመርያ ኣብቲ ስምዒት ጽቡቕ ናይ ምኽኣልን ነይሩ ድዩ? ከመይ መሲልካ ዳኒ? ኣብቲ ኣልታሕሪር ዝነበርናሉ እዋን ካብ ብዙሓት ኣሃዱታት ኢኻ ትፃወት። እቶም ከም ፖሊስ ማለት ኣነ ሕጂ ኣብቲ ናይ ክስታይ ህይወተይ ኣልታሕሪር ተፃዋታይ እየ። ኣውደይ ከዓ ፖሊስ እዩ። ሕጂ ክለብ ኣልታሕሪር ኣብቲ ናይ ኣተሓሕዛ ናይ ፖሊስ ተፃወታ ፌር ኣይነበረትን ኣነ ከም ዝርዳእኒ። ንኣብነት ብኮንትራት እዩ ድሕሪ ናይ ኤርትራ ፀወታ ብኮንትራት ምስ ኮነ ኮንትራት ትሰማማዕ፣ ብኮንትራት ገንዘብካ ትሓትት፣ ትረዳዳእ፣ ድረዳዳእካ ምክንያት ረኺብካ ከዓ ኮንትራትካ ትፍርም። ንሕና ግን ነዚ ዕድል እዚ ክንረኽቦ ይከኣልና ናብቲ 9 ዓመት። ብሕልፊ ብዙሕ ሰብ ናብታ ጋንታ ተተገዚኡ ይመጽእ ነይሩ እዩ። ብኮንትራት ትፍርም፣ ብኮንትራት ከኣ ይኸይድ። ንሕና ግን ከም ኣባላት ፖሊስ ነዚ ዕድል እዚ ኣይረኸብናዮን። ዋላ እቲ ኮንትራትና ይውዳእ፣ ኣብኡ ከሎ ይቕጽል ኮንትራት። ኮንትራት ይውዳእ፣ ኣብኡ ከሎ ይቕጽል። ትርዳእ ኣለኻ? ካብኡ ዝረባሕናዮስ ነገር የለን። እቲ ፍቕሪ እቲ ክሳይ ናብ እታ ጋንታ እዩ ክሳይ እምበር፣ ከምቲ ካልእ ሰብ ዝረብሖ ዝኽእል ኣይረባሕናን ኣብታ ጋንታ ማለት እዩ። ብሕልፊ እቶም ኣባላት ፖሊስ ዝነበራ ናይታ ጋንታ ከም ዝግብኡ ናይ ክሳይ ዝግበር ሰብ ብክንደይ ሻሕ መፅያ እንዳተፈረመት እሞ ከዓ ናትካ ተቐያሪ ገለ እንዳኾኑ ከለዉ ንስኻ ደይቲ ክሳይስ ዕጋበትስ ኣይነበረን ብሓፂሩ። ካብኡ ናብ ሲሚንቶ ምስ ሰገርኩ ልክዕ ሲሚንቶ ብጣዕሚ እቲ ብኩሉ ነገራ ክሳይ ትገብር ጋንታ እያ። እቲ ኩሉ ጠለባትካ ተማልኣልካ፣ ብጠለባትካ ኢኻ፣ ብኮንትራትካ ኢኻ። ኣክቹዋሊ እቶም ኣልታሒር ከምዚ ገይሮም ምስዳዶም ብጣዕሚ እየ ዘመስግኖም። ኣብቲ ሰዓት ማለት ስለ ዘይተሰማማዕና ክስታይ ምስዳዶም ማለት እዩ። ኣብታ ናይ ሲሚንቶ ዝበልኩኻ ተሰማሚዕና፣ እቲ ኩሉ ኣነ ዝደልዮ ስለ ክሳይ ዝገበረትለይ ምስኣ ተፃዊተ ማለት እዩ። ኣብታ ዓመት እቲኣ እየ ናይ ጎል ተሸሊመ ሲሚንቶ ማለት እዩ። ኣብ ሲሚንቶ ከለኻ ኣብ ሲሚንቶ ከለኹ እየ ኣብ ጎል ኣመዝጋቢ ተባሂልካ። ክንደይ ኢኻ እቲኻ ነይርካ ሽዑ? ኣብ ሊግ ኤርትራ እዩ ነይሩ ሽዑ። 15 ጎላት እቲ፣ እዎ፣ 15 ጎላት እቲ ክሳብ ዓይኒ። ኣብታ ትመጽእ ዘላ ዓመት ኮንትራት ፈሪምና ኩሉ ወዲእና። ቅድሚ እዚኣ ምምጻይ ኣብዛ ግዜ ከላ ናይ መሸጣ ናይ ሱዳን መጺኣት ነይራ። ኣብዛ ሰዓት እዚኣ ጎል ዝወሰድኩላ ማለት እዩ። ቸሜንቶ ማለት እዩ። ንባጽዕ ደዊሎም ጽውዑኒ ትድለ ኣለኻ ተባሂለ። እቶም ሕጂ ነጊሮምና ይዝክራኒ ናይ ሱዳን ክለብ ምዃና ከምዚ ኢሎም ሓቱልካ ኣለዉ እሞ ክትከይድ ፍቓደኛ ዲኻ? ኦ፣ ጸገም ወላ ሓንቲ ይብልካ? ኖ፣ እዚ ደኣ እንታይ ጸገም ኣለዎ? ደልየ እንድየ። እሞ ጸገም የለን፣ ንሕና ንሃገራዊ ፌደሬሽን ሓይትና ኣለና። እቲ ክስታይ ክንነግረካ ኢና፣ እቲ ምዕባሌታት ብኸምዚኣ እታ ክስታይ ትሓልፍ። ብኸመይ ተሪፋ፣ ብኸመይ ገለ ኣይትርዳእንን። ዋላ ንዑ ምስ ሓተትኩም ንጹር መልሲ ኣይሃቡናን እዮም እቶም ሃገራዊ ፌደሬሽን ኢሎም። ዋላ ከም ክስታይ ኢላ ሓሊፋ፣ ኣብ ኮላ ሽዑ ንዓመታ ምስኦም ከዓ ንፍርም ማለት እዩ። ፈሪምና ንትሬኒንግ ንፀወታ ንባፅዕ ምስ ከድና ግን ሊግ ኤርትራ ተቋሪፁ። ሊግ ኤርትራ ተቋሪፁ፣ ንሕና ከዓ ንዞባዊ ፀወታ ናይ ሰሜናዊ ቀይሕ ባሕሪ ኢሎም ከፃውቱና ኣይክእሉን እዮም ኣብኡ። ካብዚኣ ብጣዕሚ እየ ዘመስግኖም። ክንደይ ተፃወትቲ ኢና ካብ ኣስመራ ሕሰቡ። ኣመስጊኖም ብኩሉ ወረቐትና ኣብ ዞባኹም ተፃወቱ ተባሂልና ነስመራ ተመሊስና ማለት እዩ። ኣነ ብታ ሰዓት ኣዱሊስ፣ ናብ ክለብ ኣዱሊስ ኣቱ። ኣብ ክለብ ኣዱሊስ ኣብዚ ዓመት እዚኣ እቲ ዝበለፀ ኣመዝጋቢ ናይታ ክለብ እየ ነይረ። ናይታ ክለብ። ኣብታ ዓመት እቲኣ ኸ ሳልሳይ ኣመዝጋቢ ማለት እዩ። ናይ ሸቶ። ኣዱሊስ ኣብዚ ሰዓት እዚ ካብቲ ዝነበረቶ ብፋይናንሳዊ ኹን ብዙሓት ተፃወትቲ ኣምፅኣን ውፅኢታን ቀይራ እያ። ኣዝያ ሓያል ኣብ ነሓስን ኣብ መዳልያን እያ ትኣቱ ነይራ። ኣብዚ ክሳዕ ሕጂ ትገርመኒ ያላ ነገር ኣብ ናይ ኣዱሊስ ዝነበርናሉ እዋን፣ ማለት ኣብ ወፃኢ ከም ንሪኦ ሓንቲ ክለብ እንድሕር ውፅኢት ደይብላ ኮይኑ ኣሰልጣኒ እዩ ዝቕየር። ኣብዚ ናይ ኣዱሊስ ክሳዕ ሎም እያ ተሰቐኒ። ክሳዕ ፋይናል ሻምፒዮን ኤርትራ ዝተፃወታ በፅሐት ጋንታ፣ ሓዊ ሓዊ ትጨኑ ጋንታ፣ ክሳብ ሳልሰይቲ ዝወፀት ኣብቲ ናይ ዓመትቲ እንታይ ኮይና፣ በዚ ናይ ቦትስዋና ዝመፀ ሕጂ ብዙሕ ነገራት ምስ መፀ፣ ከም ዝበልኩኻ እቲ ውፅኢት ደይብላ እንድሕር ኮይኑ ኣሰልጣኒ እዩ ክስጎግ ድግብኦ። ሓደ ኣሰልጣኒ ግን ክንደይ ሰባት ሰጒጉ? 20ን ገለን ሰባት። ጋንታ፣ ክልተ ጋንታ ሙሉ ወሎ። 20ን ገለን ናብ ሓደ፣ ኣብ ከምዚ ዓይነት ሲዝን እሞ ኣብ ከምዚ ውፅኢት ደላ ጋንታ ክትሰጉጎ ኣይትኽእልን እያ። ተሰራርሓ ርእዩ ሕጂ። ኣየሰማምዓካን እዩ። ካብዚኣ ኸዓ ናብ ክለብ ክሳይ ቀይረ ማለት እዩ። ናይ ክለብ ሲሚ ናይ ቀይሕ ባሕሪ ብዙሕ፣ ኣብዚ እዋን እዚ ግን እዘን ካብ ጋንታ ናብ ጋንታ ትሰግረን ዘለኻ ትኽፈል ዘለኻ ንዓኻ ዘርብሕ። ግዴታ። እዚ ግዴታ እዩ። መሰጋገሪ እዚ ነገር እዚ እቲ ኮንትራትካ ባዕልኻ ስለ ዝኾነ፣ ግዴታ ኢኻ ትኽፈሎ። እሺ። ማለት ብዋሓድ ይብዛሕ ተሰማሚዕካ ምስ ዘርባሓካ ክለባት ክትፍርም ከለኻ ናትካ ዘዋፃእካ ርኢኻ ኢኻ ትፍርም ምስተን ክለባት። ጽቡቕ። ካብዚኣ ወፃኢ ሽዑ ባሕሪ። ቀይሕ ባሕሪ ናይ ኣክቹዋሊ ናይ ቀይሕ ባሕሪ ጽንሖተይ ብዙሕ ዝሕጎሰሉ ነገር ኣይኮነን። ዳርጋ ኣብቲ ቀይሕ መንበር ኮፍ ኢለ ዘሕለፍክዎ ዓመት ይበዝሕ። ምናልባት ነቲ ቅዲ ጻወታ ናይቲ ኣሰልጣኒ ደይ ክመቻእ ክኸውን ይኽእል እየ፣ መን እዩ? ደይ ክመረጸኒ ክኸውን ይኽእል እዩ። ንሻውል ማለት እዩ። ሻውል፣ እሺ። እቲ ኣብ ብዙሕ ህይወት፣ ኣብ ኩሉ ዓመታት እዚ ኮፍ ኢለ ዘሕለፍክዎ ቤንች ዳርጋ ኣብ ክስታይ ነይሩ። ኣብ ቀይሕ ባሕሪ እዩ ነይሩ። ካብ ቀይሕ ባሕሪ ሽዑ ከምዚታት ስለ ዘሕለፍናዮ ብዙሕ ሓርጎጽጎጽ ነይርዎ ምስ እቲ ኣሰልጣኒ ዋላ እቲ ኣቦ መንበር ማለት እዩ። እታ ብሓርጎጽጎጽ ዝወጽእ ከላ እታ ናይ ቀይሕ ባሕሪ እያ። ካብኣ ገርመካስ ከምዝን ከምዝን ኢሎም ምስ ሲዝን ተወዲኡስ ናብ ካልኣይ ሲዝን ክንሰግር ከለና ካልኦት ተጸዊዖም ንሕና ኣይተጸዋዕናን። ብላዕሊ ኮይኖም መሊሶምሲ እንታይ ኮንኩም ትሬኒን ደይትመጹ በለከ። ካልእ ከ መዓልቲ ጸብጺቡ መጺኡ ድዩ? እንታይ ኮንኩም ደይትጽውዑና ንስኹም ከ? ኖ፣ ሕጂ ከምዚ ስለ ደይኮነ ኢሎም፣ እሞ ናብኣ ደይትኣትዉ እንታይ ገደሰኩም ኮለል ትብሉ። ምስዚኣ እሞ ዓብዱ፣ ክሳይና ብለቓሕ ክንሰደካ ኢና። ዋ፣ ወዲ ክንደይ ዓመት ድየ ደኣ ኣነ ብለቓሕ ትሰዱኒ ደኣ? ንዕሞ እባ። ደሓን ገለ ኢሎም፣ መቸም ደየለ ኣብ ዓለም ናብ ሲቲ ሰንተር ናብ ለቓሕ ሰዲዶምኒ። ኣነ ወዲ 18፣ ወዲ 17 ኣይኮንኩን ዘለኹ። ኣነ ጫማይ ዝሰቕለሉ ግዜ ኣይትደሎ። እቲ ዝገበርዎ እዩ ሕጂ። ኣብ ሲቲ ሰንተር ከኣ ከምዛ ዝበልኩኻ ሲቲ ሰንተር ክጅምር ከላ ኣዝያ ጽቡቕ እያ ጀሚራ። መሪሕና ኢና ነቲ ሲዝን ነይርና። ግን፣ ቁሩብ ብዙሕ ሓደሽቲ እንዲ መጺኡ፣ ንዕኡ ነቲ ሓድሽ ክጥቀመሉ ዝኸኣለ፣ ወሳኒ ሰብ ኣይነበረን ኣብቲ ምሕደራ። ሲቲ ሰንተር ኣነ ከም ዝበልኩኻ ኣብ ካልኣይ ጅሮን ብሕማም ምኽንያት፣ ተኣልየ ካብ ሲቲ ሰንተር ማለት እዩ። ተኣልየ ክብለካስ ካብ ጸወታ ወግተ ግን ኣባል እታ ጋንታ እየ። ሲዝን ምስ ተወደእኻ እታ ጋንታ ክትርእየስ በቲ ናትና ዕድመ ዘሎ ኸኣ ሰብ ካልኣይ ዲቪዥን ክጻወት ኣይክእልን እዩ። ኮፍ ኢለ፣ ድሕሪ ንሲሚንቶ ንኣልሂላል ከኣ፣ እቶም ኮሚተ ደዊሎምለይ፣ "ዋ፣ ኮፍ ካብ ትብልሲ ገና ተይጻወት" ኢለ፣ ምስ ኣልሂላል ከኣ ከም ዝበልኩኻ ኣሕሊፈ ናብ ኣዲስ ኣበባ መጺአ። ካብዘን ብዙሓት ጋንታታት ልዕሊ ሓሙሽተ ሽዱሽተ ተጻወትካለን፣ እታ ጽቡቕ ግዜ፣ በቃ ደስ ዝበለካ ግዜ ዘሕለፍካሉ ከ መን እዩ? ሕጂ ምናልባት ኣብ ሲሚንቶ ናይ ጎል ስለ ዝወሰድኩ ወይ ስለ ዝተሸለምኩ ወይ ብገንዘብ ስለ ዝኣተኹ ካብ ኣልታሕር ከብልጽ ኣይክእልን እየ። ካብዘን ኣቐዲምና ክንጠቕሰን ዝጸንሓ ሽዱሽተ ሓሙሽተ ጋንታታት እታ ዝበለጸት ግዜ ዘሕለፍካሉ ጋንታ መን እያ? ከም ዝበልኩኻ ሕጂ፣ ምናልባት ተዓዊተ ናይ ጎል ወይ ብገንዘባት ይሰጋገር ስለ ዝነበርኩ ከም ጣዕሚ ገለ ኣይወስዶን እየ። ናይ ሲሚንቶ ኣዝዩ ብሉጽን፣ ጥዑምን ግዜ እዩ ነይሩ፣ ዋላ ይሕጸር። ከም ናይ ኣልታሕር ግን ጥዑምን እቲ ጥዑሙ፣ እቲ መሪሩ፣ እቲ ኩሉ ነገር ማለት እዩ። ኣልታሕር ማለት ከምቲ ዋላ ኩሉ ሰብ እዩ ፍቕሩ ብታ ጋንታ። እቲ ሓድሽ ዝመጸ ከምኡ፣ እቲ ዓና ዝጸንሑና ከምኡ ገይሮምና፣ ክሳብ ንሻሂ ንኽንሰትስ 13፣ 14 ሰባት ኢኻ ትኸይድ። እቲ ጥዑም ናይ ኣልታሕር ከምዚ ክኸውን ከሎ፣ በቲ ክረብሖ ዝኽእል ነበርኩ ኢለ ዝሓስቡ ናይ ክሳይ ግን ክኸውን ከኣ ይኽእል ኣሎ። እዚ ኸኣ ክትሓልፎ ዘለካ ነገር እዩ። ሕጂ ኣጠቓሊለ ነዚኣ ሕቶ ክምልሰልካ ግን፣ ኣልታሕሪር ንዓይ ኩሉ ነገር እያ። ብጣዕሚ ደስ ዘብል። ሕራይ ኣቐዲመ ሓቲተካ ከም ዝነበርኩ ፍሊሞን፣ ዓብዳት፣ ብዛዕባኻ ገሊጹ ነይሩ ፍሊሞን። ስለዚ ኣብቲ ብሓባር ትጻወትሉ ኣብ ዝነበርኩም ኣብ ዝተፈላለየ ጋንታት ብዛዕባ ፍሊሞን እንታይ ክትብለና ትኽእል? ፊሊ ከምዚ ኩሉ ሰብ ክሳይ ዝገብሮ ኩዕሶ ክኢላ እዩ፣ ይጻወት እዩ። ኩዕሶ ናይ ምሓዝ ክሳይ ኣለዎ። ኣነ ናይ ፊሊ ኩሉ ግዜ ትድንቐኒ ዋላ ኩሉ ነገራ ግን ኩሉ ግዜ ክስሕቕ ይጸንሓካ ዋላ ኣብ ማእከል ሜዳ። ይገርመኒ እዩ። ዋላ ሓንሳእስ ዋላ ተሳዒሩ ከሎ እዩ ዝስሕቕ ምሽ? ከመይ እዩ ተቐቢልዎ ሎስ ክሳይ ትገብር? ብኩሉ ነገር ካብቲ ኩዕሶ ኩሉ ወጻኢ ዋላ ክሳዕ እዛ ስቲል ዋላ ኣብዛ ኣዲስ ኣበባ ከይድና ንጻወት ኢና። ንደይ ገዛ መብራት ምስ ኣዲስ ሰፈር ገለ ተባሂልናስ ንጻወት ኢና ምሽ? ንውጽኢት ከም ክሳይ ይርእዮኒ። ሰሓቕ ኣሎ ኩሉ ግዜ ሰሓቕን ኩራ ዝበሃል ኣብ ቅድሚኡ ርእየ ኣይፈልጥን። ካብቲ ድፈትዎ ናይ ፊሊ እዩ።